ሽያጥ ሕልና። ኣጥባትኪ ኣዝየን እየን ተረርቲ። ካብቲ ቅድሚኡ ዝነበረ ወይኒ ዝዓይነቱ ኣልኮላዊ መስተ እናጨለጠ ይዛረባ ነይሩ። ቅድሚ ኣርባዕተ ወርሒ ስድራ ክርኢ ምስ መጸ፣ ኣብ ሱዳን እዩ ተላልይዋ። ተቐማጣይ ዓዲ እንግሊዝ ኣቤል፣ ኣብ መርዓ ናይ ዓርኩ መሓዛ ብምንባራ፣ ሌላኦም ኣብ መርዓ ዓርኩ እዩ ተፈጢሩ። ብናይ ሓደ መዓልቲ ወስታ ድማ ፍቕሪ ገጪባቶ፣ ፈተዋ፣ ኣፍቀረቶ። መልክዓ ሃነነታ ፈጢሩሉስ ሕምም ኢሉላ። ኣብ ውሽጢ ክልተ ወርሒ ናይ ሌላኦም እዮም ድማ ብሓንሳብ ዝሓደሩ። ተሰዓዒሞም፣ ተሓቋቒፎም፣ ኮቦርታ ተገፋጊፎም። ኣምላኽ ምሳኺ ከራኽበኒ ኢሉ እዩ ካብ በሪንግሃም ናብ ሱዳን ልኢኽኒ ኢልዋ። ኣሚናቶስ ልባ፣ ክብራ፣ ንእስነታ፣ መጻኢኣ ኣቐላሊዓ ሂባቶ። ድሕሪ ደጊም ኣብ ካርቱም ኮፍ ዘብል የብልክን። ንለንደን ሒዘኪ ክኸይድ እየ። ፕሮሰስኪ ኣብ ዝሓጸረ ግዜ ሰሊጥኪ ኣብዛ ጎነይ ትኾንሉ ግዜ ነዊሕ ኣይክኸውንን እዩ ኢልዋ። ነዳይ ናይ ልቡ ይሓልም፣ ናይ ደገ ምኻድ ሕልምታታ ድሕሪ 3 ዓመት ናይ ሱዳን ጻንሒት ክሰምረላ ምኽኣሉ ፈጣሪኣ ኣመስጊና። በኹሪ ገዛ ምስ ምዃና፣ ስድራኣ ካብ ማሕዩር ድኽነት ወጺኦም ከም ሰቦም ዝበጽሖ ክበጽሑ ባህጊ ናዝሬት፣ ብዓቢኡ ግን ደገ ክወስዳ ምዃኑ ጥራይ ዘይኮነስ፣ ድንግል ልባ ፍቕሪ ክዝርኦ ምርኣያ ኣደሲትዋ። ንኣቤል ምፍቃራ፣ እንቋዕ ከየፍቀርኩ ይሞትኩ ከም እትብል ገይርዋ ነበረ። ትሰምዕኒ ዶ ኣለኺ ናዙ? እቲ ለውጢ ህይወተይ ኢላ ተስፋ ዘንበረትሉ ዓርካ ይዛረብ ነይሩ። ድሮ ለንደን ካብ ዝምለስ ክልተ ወርሒ ኣቑጺሩ ነበረ። ድሕሪ ምልሰቱ ብናይ ቪድዮ ቻት እዮም ዘዕልሉ ነይሮም። ሽዑ እውን ከምኡ፣ እዘን ትርንጎ ኣጥባትኪ ዳህሳሲአን ኣነ ጥራይ ክኸውን ዝኽእል ምሽ? ደገመላ። ብሕፍረት ኣብ ጽፍራ ክትኣቱ ዝተረፋ ኣይነበራን። እንታይ ኢላ ከም ትምልሰሉ ጨነቓ። ኣባ ሓወይ ተሕፍረኒ ኣለኻ። ርእሳ ኣድነነት። ኣሰይ፣ ኣይ ብኸምኡ እንድየ ደኣ ፍቅር ዘብለኪ። ካብ ቀደመይ ሓፋር ጓል ከተዕብደኒ እያ ትደሊ። ሕጂ ንዓይ ኢልኪ ሕፍረትኪ ክንዮ ሓጹር ደርቢኺ ርጁ ቤት ክኽፈትለይ እባ። ጥበራ ዘሰነዮ ልስሉስ ትእዛዝ ሃባ። ኣንታ ኣቢ ሓወይ፣ ርእሳ ቆልዓጽዓጽ ኣበለቶ። ናዙ፣ ኣይናፈቕክንን ዲኺ? ትርር ኢሉ ተዛረባ። እዚ እሞ ምስ ምንፋቕ እንታይ ዝተሓሓዝ ኣለዎ? ኣንታ ኣቤለይ፣ መስከንከን በለት። እቲ ርእዮ ናይ ሕንከት ምንቅስቓሳ ካብቲ ዘጸልሎ እዩ። ናዙየ፣ ብለይቲ ብቐትሪ ኣብ ሱዳን ዝገበርናዮ እናተራእየኒ ጽቡቕ የለኹን ኣነ። ከምኡ ክኸውን ደስ ይብለኪ? ብዝተኻእሎ መጠን ሽሒሩ ሸሓሒሩ ደልይዎ ዘሎ ክትገብረሉ እዩ ድላዩ። ኣነስ ጽቡቕ ኣለኹ ድየ? ክናፍቐካ እንከለኹ ስእልኻ እናረኣኹ እኮ እየ ምስልኻ ሓቒፈ ዝድቅስ። ሓቅታት ጓሕጒሓ ክትዕልሎ እያ ትደሊ። ሓንሳብ ምስ ኣፍቀረ ዘይተመልሰ ልባ ኮይንዎ ዘይፈልጥ ይኸውን ምህላዉ ክትነግሮ ደስ እዩ ዝብላ። እዚ ንዓይ ኣይእምነንን እዩ ናዝሬት። ትፈትውኒ እንተኾይንኪ ዝደልዮ ክትገብሪ እዩ ባህገይ። ፍቕሪ ከምኡ ምዃኑ እየ ዝፈልጥ። ድላይ መጻምድትኻ ምምላእ። ኣብ ክንዳይ ሙት ኣይበልኩኽን። ናፊቐኪ ስለ ዘለኹ ኣካላትኪ ክሪኦ ይደሊ ኣለኹ። ሕጂ ምኽንያት ከየብዛሕኪ ርጁ ቤት ክኽፈትዮ። ሕጉስ ክብል። ድርቕ በለ። ሕራይ በል። ኣዒንታ ንብዓት ይጠራቕም ነበሩ። እቲ መስተን ንእስነትን ነውኒውዎ ዘየድሊ ትእዛዝ ዝእዝዝ ዝነበረ ጎበዝ ግን ዘስተውዓለ ዓይነቲ ልቦና ኣይነበሮን። ናዝሬት ረጁ ቤታ ተፈቲሑ፣ ትርንጎ ኣጥባታ ምሉእ ብምሉእ ግዳም ተዘርጊሑ፣ መላእ ነብሳ ዝሕዊልዋ፣ ኣካላታ ሓዊ ተዘሪእዎ፣ ዓሶ ከም ዝሓመመት ከተንፈጥፍጥ ጀመረት። ሕጂ ደኒኑ ክጥምት እሞ እንታይ ይብላ ምህላዉ ኣይተረድኦን። ስምዒታቱ ግን ከምኡ ግበሪ በላ ይብሎ ኣሎ። እንታይ ክኾነኒ እንተ ኣቢየ? እንታይ ትኸውን ኣለኻ ግን? ደሓን ዝበልኩኺ ጥራይ እንዶ ግበሪ። ትርግታ ልቡ ክሓንን ይፍለጦ ኣሎ። ጾታዊ ስምዒታቱ ዘይንቡር መልክዑ ክሳብ ዝሕዝ መልክዑ ቀየረ። ሕራይ። ድሕሪ ሰለፋ እንታይ ተረፋ? ድሕሪ ምቅላዕ ንምንታይ ምእዳብ? ዝብል ቀይዲ ኣብ ርእሳ ሓኾረ። ኣቐዲማ ዘይኣበየቶ ሕጂ ዕራቓ ምስ ተቓልዐት ኣይከውንን እዩ ምባላ እናደለየት ትኣብዮ ከም ዘላ ከይትርጎም ስክፍታ ኣሕደራ። ናተይ ፍቕሪ ፍቕሪ ከም ናቱ ናታ ክመስል ብስም ፍቕሪ ክሽቅጥ ናተይ ኢሉ ሒዝዎ። ፕሮሰስ ከሳልጠልክን እየ ኢሉ ምስ ክንደይ ጎራዙ ዘይሰለጠ ፍቕሪ ተጻዊቱ እዩ። ግርህና ናዝሬት ግን ጠገለ ዘይብሉ ብምንባሩ ካብታ ዝፈልጣ ግዜ ዝተብሂሉሉ ኣሎ። ሕጂ ከምቲ ኣብ ዓራት ምስ ኮና ዝገብሮ ዝነበርኩ ኣብ ክንዳይ ኮንኪ ኣጥባትኪ ብኢድኪ ዳህስስየን። ኣባ ሓወይ በጃኻ ግደፈኒ። ብኣእዳዋ ገጻ ሸፈነት። ክሽፈን ዝነበሮ ክፋል ኣካላታ ግን ተቓላሊዑ ይረአ ነበረ። ናዙ፣ ፍቕሪ ፍትወት ስምዒት ኣይርድኣክን ድዩ? ይርድኣኒ እወ። እንተ ፍቕረይ ግን ዝርድኣኪ እንተኾይኑ ስምዒተይ ሓልዊ ናዝሬት። ንስኻ ኸ ስምዒተይ ኣይትሕሉን ዲኻ? ዓፍነቕነቕ በለት። ሓልየ እኳ ከምኡ ይብለኪ ኣለኹ። እመንኒ ደስ ክብለኪ እዩ። ከምኡ ጥራይ ግበሪ ናዙ። ዝኾነ ኣማራጺ ዘለዋ ኮይኑ ኣይተሰምዓን። ተፍቅሮ እያ። ደስ ክብለካ እምበር ንዓይስ ደስ ኣይብለንን ዘሎ ኣቢ። ኣፍኲሳ ኣጥባታ ክትድህስስ ጀመረት። ኣብ ኣንጻር ወገን ተቐሚጡ ብስምዒት እናተሃነነ ብቪድዮ ዘዕልል ዝነበረ ኣቤል ኣብ ነፍሲ ወከፍ ምንቅስቓስ ስክሪንሻት ይወስድ ነበረ። ንሳ ግን ኣይተስተብህለሉን። ተስተብህለሉ ዝነበረትስ እቲ ብምኽንያት ፍርሒ ድዩ ካልእ ዘይፈለጠቶ ኣካላታ ረስኒ ተኻዕይዎ ጥሽ ከም ትወብእ ዘላ ብርሃጽ ትጉባእ ከም ዝነበረት እዩ። ናዙ፣ ሕጂ ንሱ ይእኸልክሞ፣ ክዳንኪ ድማ ኣውጽእዮ። ሓድሽ ትእዛዝ ኣመሓላለፈ። ዝብሎን ዝገብሮን ጠፊእዎ፣ ኣጥባታ ንሱ ከም ዝዳህሰሶ ብምንቅስቓስ ናዝሬት ተደሲቱ እዩ። ሕጂ ድማ ዕራቓ ክርኢ ክቱር ባህጊ ሓደሮ። ብተርባጽ ስምዒታት ተወጠረ። ግዙእ ስምዒታት ዝኾነ ፍጡር ልቢ ዲያብሎስ ዋንነቱ ክገብሮ ኣብ ቀረባ ምዃኑ ዝእንፍት ፍጻሜታት ዝኽሰት ነይሩ። እውይ፣ ሕጅስ በጃኻ ግደፈኒ፣ ተማሻኸነት። ብምድንጋጽ ልቢ ኣቤል ሰሊባ ናብ ንቡር ወኑ ክትመልሶ ድላይ ኣሕዲራ ነበረት። እንተ ኣቤል ግን ኣይኣመነን። ንሓፍቱ ተኣምር ብስምዒታት ፍቕሪ ተለልዩ ኣብ ገዛእ ሓፍቱ ዝኣወጀ ርኽሰት ዝበጽሖ ሃላይ ስምዒት ተጻዒንዎ ነበረ። ስምዒታተይ ኣይትቕተልዮ ናዝሬት፣ ብኣካል ዘይረኸብክዎ ኣካላትኪ ብማዕዶ ክስእኖ እውን ኣይትፍረድኒ። ነቲ ብሓሳብካ እውን ኣይትዘሙ ዝብል ፍርዲ ሰማይ ጥሒሱ፣ ሰማያዊ ፍርዲ ክጸያየቕ፣ ረኺሱ ርኽሰታት ክሸይጥ ህርድግ ይብል ነበረ። ሰሊጥዎ፣ ድሮ ካብ መዓንጣ ንላዕሊ ዕራቑ ዝነበረ ኣካላታ ዝተረፎ ክትመልእ፣ ተኸዲናቶ ዝነበረት ታይት ስሪኣ ብቐስታ ከተውጽኦ ጀመረት። ብፍቕሪ ዝዓወረ ልባ፣ ኣፍቃሪኣ ካብ ሲኦል ጻድቕ ኣምጽእለይ እንተዝብላ እውን፣ ልባ ኣሚና ኣብ ዓዲ ኣጋንንቲ መልኣኽ ክትደልየሉ ነብሳ ገሃነም ምለኣኸት። ፍቕሪ ዕዉር እንተኾይኑ፣ ኣብኣ በጺሑ ብዘይ ሓሙሽተ ህዋሳት ዝተወልደ ፍጡር እዩ ንዓኣ። ይኹነልካ በል፣ ግን ገለ ሕማቕ ስምዒታት ይስምዐኒ ኣሎ ኣነ። ናይ ነገር ስምዒት እዩ። ኣብቲ ሕማቕ ዝመስል ስምዒታት እዩ ዘሎ እቲ ጣዕሚ። እዚ ርድኢት ግን ኣብ ሰብነቱ እምበር ኣብኣስ ኣይነበረን። ግን መሰሎ ደኣ ምሉእ ሰውነታ ግዳም ተቓሊዑ ኣብ ቅድሚ ኣዒንቱ ተገቲራ ምስ ረኣያ ኣፍ ማይ መልኦ። እንቃዕ እናስተንፈሰ ወታእታእ ክብል ጀመረ። ኣካላቱ ምእዛዝ ኣብይዎ ሙቐት ሰብነቱ ብፍጡን ሕምባበ ክረስን ናይ ቋሕ ሰም ግዜ ነበረ። ኣእዳዉ ግን ስክሪንሻት ካብ ምውሳድ ኣይተኣገማን። ሕጂ ኣእዳውኪ ኣብቲ ዝፈትዎ ለኣኽዮ። ከምቲ ኣብ ከብዲ ኣደ ዘሎ ቆልዓ ብኸመይ ተቐሚጡ ከም ዘሎ ክርኢ፣ ከብዲ ነፍሰ ጾር ብኻራ ዝቐደደ ዑብለይ ዝተባህለ ጻድቕ እሞ ጸኒሑ ተነሲሑ ህይወቱ ዘጽደቐ ጻድቕ ግናይ ጸወታ ተተሓሓዞ። እቲ ጻድቕ ተነሲሑ ተመሊሱ፣ እቲ ናይ ሽዑ ኣቤል ግን ተመራሲሑ ኣመራሲሑ ከይተመልሰ ንናዝሬት ናብ ዘይትምለሰሉ ኣዕናዊ ተግባር ክመርሓ ስተርሶ ንእስነታ ናብ ገደል ኣንፈቱ ይዘውሮ ነበረ። ሕጂ ዝበልካ በለኒ፣ ከምኡ ኣይገብርን እየ ኣቤል። ተሪራ ክትቃወሞ ተላዕለት። በጃኺ ንኽልቴና ክጥዕመና ኣይትቃወምኒ። ኣቢ፣ ኣነ የፍቅረካ፣ ከም ዘፍቅረካ ደንዲንካ ግን ምልክኻ ብዓሻዊ ትእዛዝ ሕማቕ ክገብር ኣይትፍረደኒ። ኣነስ ዓሻ? ከምኡ ማለተይ ኣይኮነን እንተ ኣቤል። እዚ ዝገብሮ ዘለኹ ግን ንዓይ ጽቡቕ ዝህበኒ ኣይኮነን። ንዓኻ እውን ከምኡ። ደሓር ኣበየናይ ሕብረተሰብ ከም ዝዓበና እባ ዘክር። ነብስና ክኢልና ስድራና ክንኣሊ ኢና እኮ ስደት ወጺእና። ኣነ ኸኣ ንዓኺ ክኣሊ እየ ስሚንቶ እናማተይ ዝውልውል ዘለኹ። እታ ወርሒ ንገዛ ክራይ ዝሰደልኪ 100 100 ዶላር ስድራ ስለ ዘይብለይ ድዩ? ከምኡ ኣይኮነን እንተ ኣቢ ሓወይ። ንብዓታ ተኣንጊታ ከተሕነቕንቕ ጀመረት። በጃኻ ግደፈኒ፣ ሕማቕ ክገብር ኣይትደፋፍአኒ እንዶ። ካብ ኣዒንታ ዝረገፈ ንብዓት ኣብቲ ዕራቑ ዝነበረ ጥባት ዓሊቡ ክፈናጣሕ ጀመረ። ኡይ! ርእሳ ነጸየት። ግደፈኒ በጃኻ! ኢላ ገዓረት። ሕጂ ኣብዚ እዋን ንመሰልኪ ክትጣበቒ ኣይትሓልኒ ናዝሬት። ዝሰተዮ ዝነበረ ኣልኮላዊ መስተ ሰብኣውነቱ ዘዕርብ እምበር ሕልናኡ ሓጺቡ ንዓ ተመለስ ዝብሎ ኣይነበረን። ጽን ኢልካ እሞ ስምዓኒ ኣብየ። ነቲ እናፈለጠ ዝጸመመ ዓርካ ብልዝብ ቃላት ክትመልሶ፣ ኣእዛኑ ብማዕዶ ክትኩዕኩዖ፣ ህድእ ኢላ ከተረድኦ ትፍትን ነበረት። ንስኺ እምበር ስምዕኒ። ህድኣት ሕልናኡ ዝተመንጠለ ኣቤል ግን ንስምዒታቱ እምበር ሕልናኡ ክሰምዕ ኣይከኣለን። ድሕሪ ቁሩብ ካልኢታት ተጸበዮ፣ ስእልታት ይሰደልኪ ኣለኹ። ምሕንሓን ሓዊሱ ብላዕለዋይ ኣስናኑ ታሕተዋይ ከናፍሩ ነኸሰ። ናዝሬት ዝረኣየቶ ክትኣምን ሓርበታ። ቅድሚ ቁሩበታይ ደቓይቕ ብዕራቓ ኮይና ትገብሮ ዝነበረት ምንቅስቓስ ብመልክዕ ስእላ ኣብ ቅድሚ ኣዒንታ ተገቲሩ፣ ኣንቲ ሕስርቲ ዘይከም ኣደታታ ዝብላ ዘሎ ኮይኑ ተሰምዓ። ኣቤል እንታይ ጌርካ? ርእሳ ንታሕቲ ቀቢራ መተርኣስ እናሓኸየት ከተልቅስ ጀመረት። ብሕርቃን ተነጺፋቶ ዝነበረት ኣንሶላ ብጽፍራን ስናናን ብሓና ጨረቶ። ኣይተልቅሲ፣ ስእልኺ ኣብ ገጻት ፌስቡክ ምስ ተዘርግሐ ጽቡቕ ጌርኪ መታን ክትበኽዪ። ንብዓትኪ ከይውድኣኪ ይእኸልኪ ብኽያትን ልቕሰንን። ሓጨጨላ። ብህይወት ክነብር ኣይትደልየንን ዲኻ ኣቤል? ትብሎን ትገብሮን ጨነቓ። ኣቐዲምኪ ባዕልኺ ኢኺ ንነብስኺ ንሕልፈት ሂብክያ። ሕጂ ዝበልኩኺ ግበሪ ኣይትግበሪ፣ ስእልኺ ኣብ ፌስቡክ ክዝርግሖ ምዃነይ ፍለጢ። ሰሚዕኻ? ንስኻ ስምካ ኣቤል ዘይኮነ ቃየል ክትከውን እዩ ዝግብኣካ ነይሩ። ቃየል ቀታሊ ሓው። ግደፎ እሞ ፍቕርና ትቐትሎ ዘለኻ። ሓፍትኻ ኣይኮንኩን ድየ ኣነ? ልቕሶ ተእንጊታ ልቢ ዝትንክፍ ቃላት ፈነወት። ልቢ ፈርዖን ዝተለቅሐ ኣቤል ግን ብሕልናኡ ዝርታዕ ኣይነበረን። ከማኻ ኤርትራዊት እንድየ ግዲ፣ ሓፍቲ ኣደ የብልካን ድዩ? ኢላ ጨደረት። ኣየናይ ጓል ነገር? ብዕራይ ከተስወንውኒ ከም ዘይጸናሕክስ፣ ሕጂ ጻድቕ ክትኮነለይ? ተሰልበጣ። እውይ ኣነ ዘይሓልፈለይ! ትገብሮ ጠፊእዋ ጸለለል በለት። ብዝዕበየ ሕብረተሰብ ይኹን ፈተውታን ፈለጥታን ብጽቡቕ ክትፍለጥ ጸኒሓ፣ ብዕራቕ ኣብ ገጻት ፌስቡክ ክቐርብ ክልተ ሞት ኮይኑ ተሰምዓ። በል ደስ ይበልካ! ትዛረበላ ዝነበረት ሞባይል ናብ መሬት ሰው ኣበለታ። ኣብ ዓራት ተነጺፋ ዝነበረት ርቃቕ ኣንሶላ ቀሊዓ ኣብ ኢዳ ጠምጠመቶ። ኣብ ጥቓ ዝነበረ ነዊሕ ጣውላ ኣብቲ ኣብ ልዕሊኣ ዝነበረት መርዋሕ ቬንቲሌተር ኣነጻጺራ ናይ ሓይሊ ኣቦኣ፣ ካብ ብዕራቕ ሰብነታ ናብ ህዝቢ ትቃላዕ ነብሳ ከተጥፍእ እዩ ምርጫ። ናበይ ኢኺ እቲ? ኣቤል መስተ በርቲዕዎ ሕቕቕ እናበለ ክዛረባ እንከሎ እታ ሞባይል ድሮ ደርብያታ ብምንባራ ኣይሰምዓቶን። ባዕልኺ ትፈልጢ? ሰትዩ ኣልኮላዊ መስተ ስርሑ ይሰርሕ ነበረ። ካልእ ክዛረብ ዓቕሚ ኣይነበሮን። ሃለዋቱ ስሒቱ ብትኽስታ ዝጀመሮ ድቃስ ኣዒንቱ ኣጥፊኡ ከም ዝሕርንኽ ገይርዎ ነበረ። እንተ ናዝሬት በቲ ሒዛቶ ዝነበረት ኣዴረ ተሓኒቓ ኣዒንታ ተገላቢጡ ብኣፋ ዓፍራ ከተውጽእ ጀመረት። ኣቤል ደቂሱ ክምለስ እዩ። ትኽስታ ናዝሬት ግን ድቅስ ትስእ ዘይኮነ መቓብር ዝጽውዕ ምስ ምዉታን ዘተዓራርኽ ዝምድና ዝተመሓዘወ ካልኣይ ዘይትምለሰሉ ሞት እዩ ዝነበረ። ከቢድ ስቕታ ወሪርዋ፣ ድሌታት ውሽጣ ሕልምታት ስድራኣ እናተራእያ፣ ንእስነታን ዕድላን እናረገመት ነብሳ ካብ ስጋኣ ወጸት። ተፈጸመ። ጸሓፊ ሜሮን ሃብተማርያም። ኣቕራቢ ሃብቶም ሓጎስ።